أو ودنا نمانم كحباب زي خل سجم قتيم الله سجم من كليو سجمون مفتوحين تايو زبل نجر عم فتنا مها بينا مسينا زلنا مالتي مقلاس كم استفدتنا كم جمهوري مالتي إن إحنا ناس نت كوينهم أمنا ناس نت علامة كوينهم مرحنا زمرسنا يوم أكلات في الليل ما أبومبرن مختلف بومبرن بالسجن خوينهم مرحنا سلز فتني سجم قتي من هذا مالتي ناي دقة متتاوي قديمنا infiltration يزبال بغندو زود بزي كم زفلت نمخته تجرايون لعلم مخته بيهراو على ما خلو ناي ناس نت بيهراو على ما خلو ناي حساب مريح الناس ذهبه ناي بوليتيك على ما نخلو نتمختون نصر بيهراو على ما خعت زخاله ود مخاني فلت حلف بلا بيرتنيا مخانون استفلتاي مخنياتو كاو إثيوبيا ناي مጨረሻ ፍትሕ ንሓቲ ዘለና ውድብና ሕጽ ጸገም መጺና ዘለውን ካባይ ካብ ተዓዲ ካብ ኢትዮጵያ ዝመርሕ ዘሎ ስርዓት ብልጽግናኒ ስርዓት ብልጽግና ንውድብ ናጽነት ብርእሳ ሒዙ ከምክና ብዙሕ ኢንቨስትመንት ይገይሩ ነዊሕ መንገዲ ይኸይዱ ብተወሰነ መንገዲ ደንጊኹም ክትውልና ትኽእሉ ትኾን ኢኹም تقدّي وين توصلنا من قد حيلنا خمس خنا نقمتي نعتق كلوني زخدنا يا خيادة جن ودمنا من حين زخدنا يا خيادة تسأجم توم رأسي حزنا نازل زلوا أكلات رأسينا ودمنا سقنا تيكونه ما تمنا ودمنا سقنا طرح خمسة حزو أو كل تسبات نطر فصل ندلي توم بقدر زخدو أو كل تسبات نطر فصل ندلي وش تعوز راح تنصرح سلزنا ورناي جزيو سيدو كم زفلت أبدي سوا خيرهم زلوا أبومبرن مختلف بومبرن نبرنا يود ناس نت نيدهنا شجر لنا بزوليوم بوليتيكا خسر حزفتون نيدهنا شجر انتزو خون نيرو ناي بوليتيكا علامة حيزم تزي خد نيرم حزب سوم ود ناس نت مس دم بس انت أيمتى تنبرم بوليتيكا هم زوجة ما سلالة فهم زوجة دجنم تجراي تيكونه دجنم شو أزغورم خانم قلت جبري أب تجراي سأجم يلا مالتي كنا سأجم سلزلنا وانت وديمنا نقال سلنا مالتي أب تقرأي ريسك سلسل حدا جاوي كريسك سلزي يلا وني كنا نسو تشكينا نو حلف نت نوصلنا مزينا قالس انت كيدكا تحلف نت توصل قدني بحرياوي لو قالس انت هاديها كاب قالس انت هاديم كا غرفو انت غليها مالتي ناي بوليتيكا شجر أب تقرأي لنيلكا بpolitiكاو قوامكا أفتقرأي حدقا خوين النيل كان دحر تأمن كونكا بمننتنا كتفقنا زدلي كم تقارو كتفقنا زدلي حيلت انتت عقوا خون أي خلن أو حيلت انتت زعوك بزخونة تقرواي كل يخلن انت خونا قن زمر حتنا نبر حاساو من علامهم سلزخلصو نبدن بس انتت سلزاتوي نبدن بإثيوبيا سلزاتوي بزي مخنيات أنا كبير فتنا خوينا ناي إذا كبير فتنا نفتح نوح ولا سرحتي ناس رحنا صحيح أنا كم بوليتيكا خسر يوم كده نابشوا بوليتيكا خونا ناهم قدفو نعقم بوليتيكا ونزود صحيح كونن ميس هتلر استسلفه ناصنت إسرائيل زكالس أهداوي نيرو يفلتن ناصنت تجري كالس اللي خيل كاجن نبدأ بس أنت تزخدو نورامات مرحتي مقدي مونا مو بسمنا عملتي أبي حمد نايز من هتلري مس هتلر يمسح زلون فاك زي ما كلاسياتو مس بلصقنا نسرحو بوليتيكا يلن أفعلنا نحسب أفعل يكون من نتورط ملو نهلونا نقول قال سلو أنصار هلونا سلزغني موسي سرح بوليتيكا خمسة يلن فلتنا البوليتيكا سناتي أكلت أنت تيم كنا مزلوا ما كلاسياتو مول مالتي نردو بزي خاينا نكالسو بو متن البوليتيكا زبكع وني يكونن كم مورال نتحتي كاو سواء وندت نتحتي سواء بي أتحاسب خان
مورالاوي كبر خطات جسيس كان الرقيف كان يخنا بزي كامب زي ذاته صرسب زخونه سرعات نزخونه بوليتيكا حيل مقالس مكون يخل እንኳን ናጽነት ዛክል ናይ ብሔርተኛት ምትኻብ ውድብ ናጽነት ናይ ጻዓዱ ብሔርተኛት ምትኻብ ምዞም አካላት ዚኦም ፍቅርና ያዘለና አመንጎ ጻዕዳ ባንዳን አመንጎ ጻዕዳ ብሔርተኛን ዘሎ ቃልሲ ንሳቶም ኩዕሉ ወዚ ሓፈሩ ንሕና ክንገልጾም ክንሓፍረን ይኽእል ጻዕዳ ባንዳነት እዚ ገጢምና ዘለኹንታት ዙይ ዝመስል ውድብና ሰላማዊ ተቃላሳይ ከም ዝተገለጸ ናይ ሰላም ተቃላሳይ ዋላ ኮይና ንሃልና ግን ክንሕብሮ ብዝፈተና ምስ ኣብ ዓፋር ዓጢቑ ዘሎ ሓይልን ካልኦትን ብስምና ንዙይ ሓቂፉ ዘሎ ምንቅስቃስ ድሌት ለውጢ ዝበሃል ቅድም ኢልና እውን ዝኾነናዮ ኣካል እውን ከምዚ ይኮንና ዝገለጽና ምንቅስቃስ ድሌት ለውጢ ህዚ ከዓ ናይ ቤት ምክሪ ሰላምን ለውጥን ተባሂሉ ተመስሪቱ ዘሎ ኣካል ኣብዛ ኣካል እዚ ኣትዮም ዝሰርሑ ዘሎ ንሕና ናይ ዕጥቂ ሓይሊ ኣይብልናን ክስካብ ህዚ ናይ ሓይሊ ክንጥቀም ፈቃደኛት ኣይኮናን ዘለና ብሰላማይ ንቃለስ ናብዚ ኣትዮምና ኣለዉ ናትና ይኩን ኣካልና ከምዚ ይኮና ብተፈላለየ መንገድና ገለጽና ጥሕናና ካሊእ ፖለቲካዊ ቅቡልነትናን ናይ ሞራል ቅቡልነትና ናብ ሓደጋ ብምእታው ብሔርተኝነት ናይ ትግራይ ካልኣይ ግዜ ንኸይእመን ብዝገብር መልክዑ ስትራቴጂ ናይ ብልጽግና ንፍጽሙ ዘለዉ ፖለቲካዊ ቅቡልነታት ጥራሕ ዘይኮነ ሕጊ ቅቡልነትና ናብ ሓደጋ ብዝእቱ ምስ ዕጡቃት ብምስራሕ ካብኡ ሓሊፉ እውን ትካላዊ መስርሕና ብምጥሓስ እቲ ናይ ዕላማ ክለሳ ብካሊእ መንገዲ ብምንታይ ክትቃስ ይኽእል ናይ ቤት ምክሪ ኣባላት ንሕና ኣብዚ ዘለና ጥራሕ ኣይኮናን ካልኦት ምፆትና እውን ዘለዎ እዮም ኦረዲ ኣብዚ ዘለና ወኪልና ኢና ቤት ምክሪ ከም ኣካል ተሓታትነቱ ንጉባኤ ጥራሕ እዩ ካብ ጉባኤ ቀፂሉ ስልጣን ዘለዎ ኣብቲ ውድብ ቤት ምክሪ ንቤት ምክሪ ውድብ ናጽነት ተሓተቲ ክኾኑ ይከኣሉ እዞም ኣካላት እዚኣቶም ተሓታትነቶም ተፀዋዕነቶም ናብ ብልጽግና ስለ ዝገበሩ ብዝነኣሰ 2 ግዜ ሓሊፉ ኣሎ ዓመት ሓሊፉ ኣሎ ማለት እዩ ዓመት ናይ ቤት ምክሪ ኣኸባ ከይግበር ምግባር ማለት ተፀዋዕነትና ናብ ውድብ ናጽነት ኣይኮነን ማለት እዩ ካሊእ ትርጉም የብሉ እዚ ዘኸተሎ ከቢድ ናይ መሪሕነት ምንሽርታት ገጢምና እዩ ብውነ ብስትራቴጂ ስለ ዝሰርሑ 45 ሚእታዊ ላዕለዋይ ኣመራርሓ ውድብ ናጽነት በዚ መሪሕነት እዚ ምክንያት ገሊኡ ብፀቕጢ ገሊኡ ሞራለይ ይቕበሎን ከምዚ ኢልና ክንቅፅለይ ንኽእልን ብምባል ሪዛይን ገይሩ 45 ሚእታዊ ላዕለዋይ ኣመራርሓ ጥራሕ ይዛረብ ዘሎ 10 ቅርንጫፋት ነይረና ናይ ኣብ ትግራይ ግርማይ በርሀ ኣቦ ወንበርና ንሃለዎ ማለት እዩ 10 ቅርንጫፍ ብስትራቴጂ ስለ ተሰርሐ ግን 10 ቅርንጫፍ የለዋን 10 ቅርንጫፋት ጥራሕ እውን ኣይኮናን ዋና መስራቤትና እውን ዓፄ ኣዲስ ኣበባ ከይዶም ኣለዉ ኣብዚ ኣኪምናኩም ዘለና ምክንያቱም በዚ ምክንያት እዚ ስለዚ ብውነ ምስ ናይ ዕላማ ክለሳ ክንብል ከለና ትሕዚ ዝረአ ዘሎ ጥራሕቲ ይኮነ ቅድም ኢሉ እውን ብውነና ዝሰርሑ ዝነበሩ ምዃኑ ይፍለጥ ንሕና ውድብ ናጽነትን ሰራዊት ትግራይን ዘለዎም ምትእስሳር ግልፂ እዩ ልክዕ ከም ህዝቢ ትግራይ ከም ዝኾነ ትግራዋይ እንተነኣሰ ናይ ናጽነት ሓሳብ ሒዝናዮ መፅና ኢና ቻምፒዮን ኮይና ኣለና መሪሕና ኢና ናይ ፖለቲካዊ ዕላማት ዘስነቕናዮ ሰራዊት ትግራይ ወይ ከዓ TDF ንኽፈርስ ቅዋም የብልና ንሕና ንኽፈርስ ግን ብተደጋጋሚ ብሱምና መግለፂ ወፂኦም ኮይኖም ኣብ ሽዋ ኮይኖም ቅዋምና ኣይኮነን ክጠናኸር ዘለዎ ናብ ናጽነት ከሳግረና ዘለዎ ትካል ምዃንና ንኣምን ሰራዊት እንተት ኣሚኖም ሰራዊት ትግራይ ንኽፈርስ ግን መግለፂ ወፂ እዩ ብስምና እዚ እውን ናትና ከምዚ ይኮነ ኢና ክንገልጽ እንደሊ ናንፀባረቕናይ እውን መፂና ኢና ማለት እዩ መሪሕነትናን ውደበናን ናብ ሓደጋ እትይዎ እዚ ሓይሊ እዚ ንምፍታሕ ንውሕ ዘለ ግዜ ወሲድና ኢና ንውሕ ግዜ ዝወሰድናሉ ዋና ምክንያት ግን እታ ጉዳይ ኮነ ኢሎም ዝመርሕዋን ናይ መጀመርያ ከለስቲ እቶም ዋና ፀሃያ ሸዋ ናይ ውድብ ናጽነት ትግራይ ዝኾኑ ኣቦ ወንበርን ምክትልን ዶክተር ደጀንን ኣላምሰገድን ኣረጋይን ኣብኣቶም ጥራሕ ክተረፍ ስለ ዝነበሮም እቲ ካሊእ ኣካል ክንንሕዮ ስለ ዝነበረና ግዜ ወሲድና ከደናግሩሉ ብዘይኽእሉሉ መንገዲ ናፃን ግልፅን እስካብ ዝኽውንና ተፀቢና ብውን ኢና ፀቢና ህዝቢ ትግራይ ኣባልና ደጋፊና ኩሉ ብዘየጠራጥር መንገዲ እስካብ ዝርድኦም ተፀቢና ኢና ምክንያት ገይሮም ካሊእ ሰብ እውን ከይፈጠሩ ሰተት ኢሎም ናብ ደንቢ ብልጽግና ዝኣተዉ ምዃኖም እስካብ ዝርድኦም ተፀቢና ኢና ግልፂ ኮይኑ ኣሎ ሕዚ ንዝኾነ ኣካል ከደናግሩሉ ዘይኽእሉ ኢንቫይሮንመንት ፈጢርና ኣለና ብሕዚ ከመይ ኢና ክንከይድ ንዝብል ጉዳይ ቤት ምክሪ ናጽነት ን2 ዓመት ኢና ተመሪፅና ጉባኤ ክግበር ኣሎ ጉባኤ ዝግበር ኣብ 2 ዓመት እዩ
بمجاويت كنت تشين 10 شمونتن قبائي نقبر يقبلنا نيرو أي تقبر نسول حزن نقبر كم بيت مخري نتي زوكل النبي قبائي إنا خنبل سومالي سلطاننا قبائي نمقار وسينا لنا قبائي نمقار وسينا لنا زغونة تقرأي فلاي كان ناس دقفن هاجرنا تقرأي دقفن أكل إذا قبائي ناس سألتفن خون كحجزنا بزقت أمن صوع مالتي حسر بزو ولا من قد انتهينا نملزلنا زوم أكل زياتهم فلتي يغنم حزي مرحنتنا خمس دور نبر يوم مرحت ودنا صنت يكونون ودنا صنت كوينهم علما هاجرنت حنقيتهم أب تقرأي كوينهم مرحنا إنا مريضنا ينبر حيل صنتت كوينهم بلسقنا كوينهم أو شوا كوينهم مرحنا تمرصوا أيكونون تسووا عنتهم نبيت مخرنا صنت زي كونو مرحتنا كونو أيخلون أيو كلنا نتزقل وزلو سرعة بلسقنا ويكعا نتدم بس أنت ترحيهم زو كلو كوزي حليفو نعنا زو كلونا أيكونون بقلسي وزي كنا فلت ندل مالتي كلاي نوجواي نمرح لنا أنا نوجواي نمرح لنا بحال كله أبز حتى رح نجزيه خنجورو مدوات فتينا لنا كل من قد بحجوا من قد خنكيد نكسر أصلنا أنا مش مرجع برد حويسو مالتي حويسو نكسر أصلنا أنا وزي وزن نجورو مكسقاس تجارو أفضل اللهم هو كتحجزنا كم قدمو ودنا صنت تقراي مرحنتو كم نبار مرحنتو بطاطا استجيري خبطة تصريحي ولا ملي تبتاسه كهولو مرحنتو بطاطا تصريحي ملي تبتاسن تقليلنا نفتنور قومانا نملس زلنا مخوانا بزقات أمي نقلت نفتو يقفا قال ملت بل أنا سمع زله سمع يزر حزله أزوم بقول كنا نزارب زلنا صنعت يرنا قال مليكنا إحنا تدالنا مثلا له كان بيت مغري أولاد متن جواء حلفنتي والنايو جواء إذا حلفنا ذهبنا حلفنت الناس النتن ودنا النتن كوينا هالمرحو يقبع كنا علما ناس النت جليسكا من قد نوحني إلنا علما ناس النت من قد نوحني إلكا تقارص يتخلن كبدي الكون ترقف يكونه صنعتها علما زبهلون بزي أو سرينا هنكدنا ندلي بقول نسوي عناكم نوز قدايزي أفتنا عرفت على ما سولنا بونا حسيبنا تمنينا المسرتاي ودبي قال سول زلنا ودبي بو يخصل تاسبت فيك حوريت هذا بالكايا ناي يفاني قال من الملكات سمعوا زلو انا سمع زلو كبروباغانديس ناي بلصقناي غير من قد يوزي حدا حوريت خزار انا زقفف زير عرفوا نقول كي زار انت كم زقفف زلون زري مصنعتي اسكال حزي يلا بس متى يجني تحاد مثلني تجارو نفلطو عتي كم كلاسي تحز قتي من نازل لخوينات جن ناي information warfare ناي سنة البناوي خوينات تقراي ناي مورال لعل نازل لو بهري ناي مورال لعل نوخسن ديجيتال وارنيو ديجيتال باتل سلو ببغزي ناي حبريتها ديسين فورم ناي مقبار فلاي سرعة بلسقنا بحيل تقوملو وانا عقمون ناي تقار خاطر زناس عقمي إلنا هنقولص النخل أبرئست ناي كتبع خوينات بتوسخي تناي حبريتها خوينات تناي سنن بنا خوينات قد إمنا زلو زعبي مثلا مزوز تأثر مسي يسمعن مخنياتو تومكم زي لما أفتقرأي قفاي كايد لي زلو أكلات أودي سابا خوينا مم زنوقرنا زلو أودي سابا زقفاف زلو سب تزنوقرنا ما أمن نايم مالتي كلاي علامهم أمتى مخانو مفلتنا إذا أكلناتي يريز وصلوا بناتي وزيبونا كنريء زلنا مسيل يسمعني كالي زلال كاي حتى نيرا أفتقرأي قلت زخونا قوامي زلنا تقرأي أي تقاريا تقرأي وقالسي نزلنا أبهراو قالسي لذي بهراو قالسي يزمرح بهراو مرحنات يدلي ناي حدا بارت قارسي أفتقرأي يلن طاعتنا حدقنان كم بيري نقلسون كم بيري كمرح زلوون كم بيري نمنتاي كمرح زلو نتي بير بزو كل من قد راح تكون عقم وممكن سباسب سلا زلناي مو العقم ناي بير تتقيمنا متأمان فطيرنا عاد حدا عاف نوصح سلا زغبناي بيراو على ما نون نصر كون حدا ناي حبر بيراوي مرحنت ممكن نفطر إنا نقلس زلنا هذي ناي هذي قالسنا نالبات مستحزي وعاتو قيمة مزلو
መንግስቲ ዝብልዎ ዘለዉ ዘይክንስማዕ ማዕና ንኽእልና ኣይተስማዕ ማዕና ማለት ግን ክንፅር ዝግባኦ ትግራይ ኣብ ኩነታት ኣይነእትዋን ካብ ደገ ዝመፅእ ፀላኢ ምስ ህወሓት ተስማዕ ማዕና ኣይተስማዕ ማዕና ብዘይገድስ ክንቃለስ ኢና ትግራይ ኣብ ኮንዲሽን ኣይነእትዋን ናብ ትግራይ ዝመፅእ ኩነታት ምስ ህወሓት ብዘለና ርክብ ኣብ ኩነታት ክነእትዋ ንኽእል ኣብ ስልጣን ተሃሊኻ ትቃለስ ኣብ ስልጣን ተወሪድካ ከዓኒ ኣንጻር ትግራይ ትቃለስ ዝበሃል ከምቲ ዓንቶ ዶክተር ገርመሽን ዝገልጾ ዝነበረ ነውሪ እዩ እንኳን ንፀንስ ዘለና ብሄር ከም ብሄር እንኳን ኣብ ሓደጋ ዘለና ህዝቢ ከም ህዝቢ ኣብ ኖርማል ግዜ እውን ኣብ ንቡር ኩነታት እውን ከምኡ ይግበር ስለዚ ንጹር ክኸውን ዘለዎ ንሕና ምስ ህወሓት ዘለና ርክብ መሰረት ጌርና ኣብ ትግራይ ቅዋም ይንሕዝን ኣብ ትግራይ ዘለና ቅዋም ከም ተጋሩ ኢና ንሕዞ ከም ትግራዋይ ኢና ንሕዞ ከም ብሄርተኛታት ከም ናጽነት ንቃለስ ንሕዞ ሓደጋና ከዓ ነፂርና ኢና ቀዳማይ ሓደጋና ልዕሊ ጽናቲ ቀዳማይ ሓደጋ የለን ጽንተት ዝዓበየ ገበን ዓለም እዩ እዚ ገበን እዚ ዝፍጽም ኣካል ልዕሊ እዚ ኣካል እዚ ፀላኢ የብልናን ክንጸልእ እንተኮይንና እውን ማለት እዩ በርግጽ ሓደ ንሪኦ ዘለና ኣብ ዓድና ምስ ህወሓት ጸላእ እሞ ንትግራይ ጸላኢ ብመሰረቱ ጽልኢ ፖለቲካ ኣይኮነን ጽልኢ ፖለቲካ ኣይኮነን ፖለቲካ ካብ ዕላማ እዩ ዝብገስ ካብ ራእይ ዝብገስ ኣብነት ንራእይ ኣለና ንሕና ካብ ሓሳብና ተበጊስና ትግራይ ሃገር እንትትከውን ብሄራዊ ዕረፍቲ ትረክብ እያ ኣብ ዓለም ክትረአያ ተጋሩ ኮይና ኣብ ዓለም ክንዋሳእ ኢና ኢልና ንሰልና ሓስብ ራእይና እዚ እዙይ ንምግባር ሃገር ምዃን የድልየና ካብዚ ራእይ ተበጊሳ ንቃለስ ኢና ብዙሓት ሽገር ዘለዉ ዝመስለኒ ካብ ጽልእን ካብ ስምዒትን ስለ ዝብገስ እዩ እቲ ዘሎ ሃርጎፅ ጎፅ እውን ንብዙሓት ኣንተርቲሩ ብሓንቲ ብክልተ ነፋስ ተንተርቲሮም ዝወድቁ ዘለዉ ዋና ምክንያት መሰረት ስለዘየለይ ኣብ ፍልጠት ዝተመሰረተ ኣብ ኢንቴግሪቲ መብስብና ዝተመስረተ መሰረት እውን ስለዝሱን ዘሎ ይመስለኒ ኣብ ትግራይ ዘለ ፀገም ቀሊል ኣይኮነን ፍሉጥ እዩ እወ ቀሊል ኣይኮነን እዚ ወዲቕካ ግን ንሽዋይ ትኸድን እዚ ወዲቕካ ግን ካብ ፅንተት ምቅላስ ጠጠው ክትርኢ ትኽእልን ናይ ህላዋ ጉዳይ ክንቃለስ ኢና ብዝብልና ንኸይድ ተቐበልናይ ብዘይገድስ ማለት እዩ ናይ ህወሓት ኣቑሞሞ ዘለዉ ብፕሪንሲፕል ደረጃ ግን ዝውድብ እዚ ግዜያዊ ምምሕዳር እኳ እንትምስረት ከሎ ኣብ ኣካል ምስሌነ መንግስቲ ምስሌነ ግዜያዊ ምምሕዳር ኣይንኸውንን ኢልና ኢና ቤት ምክሪ ስለ ዘይነበረ ቤት ምክሪ ጣየሽ ናይ ተጋሩ ዝብል ቅዋም ይወሲዱ ውድብ ናጽነት ትግራይ ፕሪቶሪያ ምስ ተፈረመ እውን ማለት እዩ ፕሪቶሪያ ንትግራይ የድሕና እዩ ዝብሉ ኣካላት እውን ኣለዉ ፕሪቶሪያ ክርስቶስ ይኮነን ንዓና ከምዚ ክርስቲያን ክርስቶስ የድሕኒ ይበሃል እቶም ኣብ ኣዲስ ኣበባ ዘለዉ ፕሪቶሪያ ከም ምድሕኒ ንግዝቦ ፕሪቶሪያ ይኮነን ኮንስቲቱሽን ሕገ መንግስትና ኢትዮጵያ ከድሕነና ኣይከኣለን ዘድሕነና ቃልስና እየሱ ዘድሕነና ሕብረት ናይ ትግራይ እዩ ዘድሕነና ብሄርተኝነት እዩ ብሄራዊ ተኣማንነት እዩ ጽንዓት እዩ ብልሒ እዩ ካብዚ ወፃኢ ትግራይ ብኸባቢ ክትናቆር ናብ ውሽጢ ልክዕ ከምቲ ኢትዮጵያ ዘለዋ ውሽጣዊ ተቃርኖ ሓድሽ ውሽጣዊ ተቃርኖ ክትፈጥር ህዝቢ ምስ ህዝቢ ከባቢ ምስ ከባቢ ትግራይ ናይ ምብታን ስራሕቲ ስራሕ ንርኢ ኢና ኣብ ትግራይ ዘሎ ፀገም ከዓ ናይ ህዝቢ ፀገም ኣይኮነን ዝዓዲ ብሄር እዩ ከም ብሄር መጠን ንዘሎ ኩነታት ኦብዘርቭ ጌርዎ ክርከብ ከም ዝኽእል ኢና ንኣምን ናይ ኢሊት ፍራግሜንቴሽን ከም ዘሎ ኢና ንርዳእ ኣነ ብየ ዝርዳእ ናይ ኢሊት ፍራግሜንቴሽን እዩ ዘሎ ዘይምቅዳው ሊቃን እዩ ዘሎ ብትግራይ ብሄር ምብታን ዝበሃል ዘሎ ይሰርሕ ሕልሚ እሱ ብሄር ክብትኑ ስለ ዝደልዩ ተተረክሱ ክስራሕ ስለ ዝድለይ ተበቲኒ ትግራይ ምክትን ኢሎም ስለ ዝሓሰቡ እዮም በለፀኛታት እውን ምስ ኢትዮጵያ ተፀጊዖም ስልጣን ክሕዙ መፅ ዘለዉ ነቨር ኣይሆን ህወሓት ደኸመት ጠንከረት ሲኮነንት ጉዳይ ናይ ህወሓት መንግስቲ ኣብ ወርዕ እንተገዘን ክብተን ከሎ ዝተቃለሰ ናይ ትግራይ ብሄርተኝነት እዩ ተቃሊሱ ትግራይ ናብዚ ዘብፅሓ እውን ናይ ትግራይ ብሄርተኝነት እዩ እቲ ሚስጥር ዘይፈልጦ እዚ እዩ ህወሓት ክዳኸም ከላ ትግራይ ክዳኸም እያ ትግራይ ትብተን እያ ዝብል ሕልሚ እዩ ትግራዋይ ንመነቱ ነዊሕ ዓመት ተቃሊሱ እዩ ሕዚ እውን ክቃለስ እዩ ንሕና ከዓ ኣካል ናይቲ መንነታዊ ቃልሲ ኮይንና ክንቅፅል ኢና ዘለና ርክብ ምስ ህወሓት ብዘይገድስ ማለት እዩ ብዘይገድስ ትግራይ ናይ ኩልና ስለ ዝኾነት ናይ ተጋሩ ስለ ዝኾነት ብፍላይ ከዓ ንኣና ንብሄርተኛታት ንካሊእ እውን ስለና ሓፅያ ንሃገርነት እውን ስለና ሓፅያ ማለት እዩ እዚ ሕፅር ዝበለ ብዙ ክዛረብ ዝኽእላ የለይ ናይ ግፋ ክበለልካ ተገፊፉ ዝቃለስ የለን
ትግራዋይ ከዓ ኣብ ግፋት ዝበፅሕ እውን ኣይኮነን ብሄራዊ ፃውዒት ይቐርበሉ በብዝመሰለ ይኸይድ ብሄራዊ ፃውዒት ዘቕርብ ኣካል ኣብ ዝተሳነሉ ሰዓት እውን ካብ ወጀራት እስካብ ምዕራብ ዝነበረ ትግራዋይ ተቓሊሱ ርኢና ኢና ናይ ኮሚኒኬሽን ኣክሰስ እኳ ዘይነበሮ ክዘራረብ ኣብ ዘይኽእለሉ ኩነታት ታሪክና ተሪእናዮ እውን ህዝባዊ ቃልሲ ብሄራዊ ቃልሲ ዝገብር ብዙሕ ሻብ ደልዩ ዝኸይድ እምበር ተገፊፉ ቁም ነገር ዝገብር የለን ግፋ ከዓ ኣብ ትግራይ ባህሊ ይኮነ እዛ ግፋ ንሰማዓ ዘለና ግን እዩ ዘለኻኒ ንሰማዓ ዘለና ሰብ ኣዲስ ኣበባ ኮይኖም ዝነግሩና ዘለዎ እዩ ዘለኻኒ ኣብ ኣዲስ ኣበባ ኮይኖም ከዓ ክነግሩና ይኽእሉን ኣዲስ ኣበባ ኮይኖም ኣዲስ ኣበባ ዝግበር ዘለ ክነግሩና ዘለዎም እዩ ዘለኻኒ ግፋ ባይ ፕሪንሲፕል ብቅዋም ደረጃ ዘዋፀ ኣይኮነን ኣብ ትግራይ እውን ተለመደ ነገር ኣይኮነን ብኡ ጌርካ ዝመፅእ ለውጥ እውን ከምዘየለ እየ ዝኣምን ቡና ንኣምን ማለት እዩ እታ ናይ መጨረሻ ዘምፃኻያ ሕቶ ግን ትካላዊ መስርሕ ሚእቲ ብሚእቲ ኣፍሪሶሞ እዮም ኢና ዘለና ጉባኤ ኣብ ዓመት ኣብ 2 ዓመት ሓደሻ ዝግበር ክንገብር ነርና እዚ ገበርና ካብ ጉባኤ ቀፂሉ ስልጣን ዘለዎ ንሕና ኢና ኣባላት ቤት ምክሪ ውድብ ናጽነት ንተፈጻሚ ዝበሃል እውን ዝመረፅናዮ ማለት እዩ ንወርዶ ነድዮ እውን ንሕና እዛ ኣካል እዙይ ተናእሰብ ዓመት 2,000 ክገብር ኣሎ ብሕጊ ደንብና መሰረት ኣብ ዓመት ከዓ ኦዲትድ ዝኾነ ብኤክስተርናል ኦዲተር ኦዲት ዝኾነ ፋይናንሻል ስተትመንት ሒዞም ሪፖርት ሒዞም ክቐርቡ እዩ ዝግባእ ኣብ ዓመት ኣይኮነ ኣብ መንፈቅ እውን የተገበረን 2 ግዜ እዩ ሓሊፉ ሕዚ ምስ መን ኮይኖም ወሲኖም እዚ ጉዳይ እዚ ንሕና እውን ዝብል ዘለና እኮ እዚ ጉዳይ ዝውስንዎ ዘለዉ ምስ ናስና ሰብ ናጽነት ኣይኮኑ ምስ ናይ ደገ ኣካላት ኮይኖም ዝውስንዎ ዘለዉ ውሳነ እያን ዘለና ማለት እዩ ሰለስተ ሰብ ስለ ዝወሰንዎ ውድብ ናጽነት ይውከል ማለት ኣይኮነን ከምኡ ክገብሩ ስልጣን ዝሃቦም ኣካል የለን እንኳን ናብ ደንበ ፅንተት ሒዞም ከኣቱ ክንመርሕ እውን እዚ ግዜና ሓሊፍና ኢና ዘለና ንሕና ንክልተ ዓመት ይመርፅና ጉባኤ እቲ ጉባኤ ዝመርፆን ዝወከሎን ላዕለዋይ ኣካል እውን ናብኡ ተፀዋዕቲ ክኾኑ ይከኣሉን እዚ ከዓ በደብዳቤ እውን ገልፀምልና እዮም ፌርማታት ተኣኻኺብና ናብ ምርጫ ቦርድ እውን ናብቶም መራሕቲ ዝምልከቶም ኣካላት እውን ገሊፅና ኢና ኣኸባይ ንገብር ንዝብል ብዕለት 6 ታሽዓይ ወርሒ 2018 ተዋሂብና እዩ ባዕሎም ዝምስክርዎ እዩ ኣኸባይ ንገብር ንለምለም ብሰነድ እዚ ስለዚ እቲ ሕጋውነት እቲ ውሽጣዊ መስርሕ ኣካል ናይቲ ሓፈሻዊ ክሕደት እዩ ከምዚ ዝበሃል ዘሎ ዘረባ እውን ኣካል ናቱ ገይረ ዝወስዶ ብዙይ ዘምልጥ ነገር ግን የለን ኦቨር ኣብቂዕ ኣሎ ኣኺልና ኣሎ ተዓጊስና ኢና ብነበራት መሪሕነት ክነምክር ፈቲና ኢና ብሁሉ መሪሕነት ክነምክር ፈቲና ኢና ብደገፍትና ብደገ ዘለዉ ኣብ ውሽጢ ዓዲ ዘለዉ ክነምክር ፈቲና ኢና እዞም ኣካላት እዚኣቶም ክድሕኑ ይከኣሉን ድብና ግን ድሕኑ ክወፅእ ንኣቶም እውን ምድሓን እዩ ዝኹን ነዊሕ ግዜ እውን ነይሩ ንኣቶም ንምድሓን ካብኣ ሓሊፉ ግን ኣብ 2 ሰብ ንምትራፍ እያ ዓላማ ነዊሕ ግዜ ዝፀንሓ ኣለዎ ማለት እዩ ሕዚ እውን ተተረፈ ማያ ብኣ መንገድና ንኸድ ዘለና እቲ ዝወፀ መሪሕነትና ዝተበሳጨወ መሪሕነትና ተስፋ ዝቆረፀ መሪሕነትና እዙይ ክንእክብ ኢና መሳርሒና እዚ ኣኪብና ዳግመ ወደባ ኢና ክነካይድ ማለት እዩ ብዙይ ክገልፆ ዝኽእል ይኽእል የለይ